ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ካብ ልቢ ትምኒትና እዩ። ንሎሚ ድማ እዋናዊ ዛዕባ ኣምፂና ኢና ክንዘራረብ። ጆርጅ፣ እዋናዊ ዛዕባ ከዓ ኩላኻትኩም ከም ኣብ ማሕበራዊ ሚድያ ከም ንሪኦ ዝቐነና ክልተ ዶክተር ናይ ፈረንሳ ብዛዕባ መድሃኒት ናይ ኮሮና ቫይረስ ይዛረቡ ነይሮም። እቲ መድሃኒት ከዓ ኣብ ኣፍሪቃ ክፍተን ከም ዘለዎ ገሊፆም ነይሮም። ብዙሓት ካብ ቅሬታትና ገሊፅና ኣለና። ብዙሓት ሰባት ንሕና እኮ ፖስት ይገበርናን፣ ግን ብውሽጥና ብዙሕ ግዜ ንጆርጅ ተዘራሪብና፣ ብጣዕሚ እውን ተሰሚዕና እዩ ካብ ልብና ማለት እዩ። ብዛዕባኡ ዕላላት ክንዕል ኢና። ክሳብ መወዳእታ ክትፅበዩና ድማ ብክብሪ ዕድመኩም። እምበኣር ጆርጅ፣ ከምዚ ክብሎ ዝፀናሕኩ ክልተ ዶክተር ናይ ፍራንስ ብዛዕባ ናይ መድሃኒት ኮሮና ቫይረስ ይዛረቡ ነይሮም። ኣብ ኣፍሪቃ ክፍተን እዩ ኢሎም። እንታይ ግብረ መልሲ ኣለካ ንስኻ? እንታይ ቅሬታታት ኣለካ ንስኻ? ምሻሎ ብምንታይ ክትገልፆ ትኽእል ንዕኡ? ያ፣ ብመጀመርያ ብወገነይ እውን ሰላም፣ ከመይ ቀኒኹም? ከም ወትሩ እዚ ዕላል ኣብ መንጎይና ኣብ መንጎ ትርሓስን ነቲ ዘሎ ህልው ኩነታት ናትና ርድኢት ከምኡ ድማ ቁሩብ ትለይ መግለፂ ክንበሉ ንፍትን ማለት እዩ። ናይ ሎሚ ኣርእስቲ ድማ ከም ዝበለቶ ብዛዕባ እዚ ኣከራኸርን ኣዛራብን ኮይኑ ዘሎ ዛዕባ ናይቶም ክልተ ሳይንቲስትስ ኣብ ኣሜሪካ፣ ኣብ ፈረንሳ ኣብ ዘካየድዎ ቃለ መጠየቕ፣ ብሓፈሻ ዝዛረብዎ ዝነበሩ ብዛዕባ ክታበት እዩ ወይ ቫክሲን። እቲ ቫክሲን ድማ ናይ ቱበርክሎሲስ ወይ ናይ ቲቢ ንኮሮና ቫይረስ እውን ክከላኸል ይኽእል ይኸውን ዝብል ዛዕባ እዮም ዝዛረቡ ነይሮም። ሕጂ ክብሉ ከለዉ ንሳቶም ብዙሕ፣ ገሊኦም ብጌጋ እዩ ተረዲእዎም ሰብ ይብሉ ኣለዉ። ገሊኦም ከዓ ብርግፅ እታ ጋዜጠኛ ዝሓተተቶ ወይ ዝሓትት ዝነበረ ኣካል ጌጋ ሕቶ እዩ ሓቲቱ። በቲ ከምቲ ንኤችኣይቪ ኣብ ኣፍሪቃ ዝፈተናዮ፣ እዚ እውን ኣብ ኣፍሪቃ ዘይንፍትኖ ዝዓይነቱ እዩ ዘስምዕ ነይሩ። በቲ ድምልስ ዝነበረ ሳይንቲስት ግን ክብል ከሎ፣ እዚ ፈተና ናይዚ ሕማም እዚ ኣብ ኤውሮጳን ኣውስትራልያን ይካየድ ኣሎ፣ ጎኒ ጎኒ ድማ ኣፍሪቃ ክንርስዓ ከም ዘይብልና ኣብ ኣፍሪቃ እውን ክግበር ኣሎ እየ ክብል ሓሲበ እዩ ዝብል ዘሎ። ብሓፈሻ ግን እዚ ከምዚ ዓይነት ዘረባ ንኣፍሪቃ ዘትሕት፣ ንኣፍሪቃ ዘቋሽም፣ ከምኡ እውን ንዓና ሬሲስት ድሕረ ባይታ ዘለዎ ብዛዕባ ኣፍሪቃ ክዝረብ ከሎ ሓድሽ ኣይኮነን። ኣብዚ ኩሉ ቅንያት ናይዚ ኮሮና ቫይረስ ብዛዕባ ኩለን ኮንቲነንታት ኣፕደይት ይወሃብ ነይሩ። ኣብ ኤስያ ከመይ ይኸይድ ኣሎ፣ ኣብ ኤውሮጳ ከመይ ኣሎ፣ ኣብ ኣሜሪካ ከመይ ኣሎ። መብዛሕትኡ ግዜ ብዛዕባ እዚ ክዝረብ ከሎ ሓንቲ ኮንቲነንት ኩሉ ግዜ እያ ትርሳዕ፣ እሳ ድማ ኣፍሪቃ እያ። ስለዚ ዳርጋ ጠፊኡ ነይሩ ሽማ፣ ስሕት ስሕት ኢሉ እዩ ዝመፅእ ነይሩ ናይ ኣፍሪቃ። እዚ ከዓ ኩሉ ግዜ እቲ ድሕረት ናይ ኣፍሪቃ እዩ ዘጉልሕ። እቲ እንኮ ኣፍሪቃ ሚድያ ክትመፅእ እንድሕር ኮይና፣ ከምዚ ሕጂ እውን ብሕማቕ ጥራይ እያ ትመፅእ። ወይ ንኣፍሪቃ ምስ ተፀርፈት፣ ወይ ንፀለምቲ ሕማቕ ዝገብር ምስ ተገበረ፣ ወይ ዝኾነ ነገር ምስ መፀ እዩ ዝመፅእ እምበር፣ ፅቡቕ ፖዘቲቭ ዝኾነ ብዛዕባ ኣፍሪቃ ኣይመፅእን እዩ። ምክንያቱ ፅቡቕ ብዛዕባ ኣፍሪቃ ኣብ ሚድያ እውን ተጠላብነት የብሉን። እቲ ሰብ ኣብ ሚድያ ንኣፍሪቃ ሲ ብሕማቕ ጥራይ ይፅበያ። ናይ ኣፍሪቃ ሕማቕ ነገር ወይ ገለ ነገር ተመፂኡ ጥራይ ሰብ ክሰምዖ ዝደሊ። ብጣዕሚ ድማ እዩ ዘሕዝን። ዋላ ንሕና እውን ከምኡ ኢና። እቶም ኣፍሪቃውያን ኣብ ደገ ዘለና፣ ውሽጢ ዘለና፣ ፅቡቕ ናትና ንክንሰምዕ ቅሩባት ኣይኮናን። ብዛዕባ ኣፍሪቃ ፅቡቕ ኣርቲክል ተወፂኡ ሰብ ኣየንብቦን እዩ። ንዑ ሼር ኣይገብርን እዩ ሰብ። ነቲ ናቱ ሕማቕ ግን በቃ ንዑ ናብትን ናብትን ኣብ ምብፅፃሕ ቢዚ እዩ ዝኸውን። ስለዚ እቲ ንኣፍሪቃ ከምኡ ምግባር ፍሉይ ነገር ኮይኑ ዘይኮነ፣ ወይ ሓድሽ ነገር ኮይኑ ዘይኮነ፣ ወይ ዘይተጋጠመ ነገር፣ ወይ ከዓ ዘሕዝን ዘይኮነ ስለ ዘይኮነ ኣይኮነን። ብሓፈሻ ግን ዓለምና ብዛዕባ ኣፍሪቃ ፅቡቕ ነገር ክትሰምዕ ኣይትደልን እያ። ሕማቑ ናይ ኣፍሪቃ ክመፅኣ ከሎ ንዑ ሼር ክትገብር፣ ንዑ ብዛዕባኡ ክትመያየጥ፣ ንዑ ኣብ ሚድያ ከተምፅእ እያ ትመርፅ። ኣገይን እዚ ከዓ ልክዕ ከምቲ ኮሮና ቫይረስ ኣብ ኣፍሪቃ እውን ከም ካልኦት ይቐትል ኣሎ እዩ፣ ክህሉ እዩ ከዓ፣ ፍሉያት ስለ ዘይኮና። የግዳስ ኣብዚ ሕጂ እውን እንተኾነ ብዛዕባ ኣፍሪቃ ኩሉ ግዜ ኣብ ሬሲዝም እዩ ዝመፅእ። እዚ ድማ ኣገይን ዘተሓሳስብን ዘጨንቕን ከምኡ ድማ ነቲ ሞራል ናይቶም ኣፍሪቃውያን እውን ዝትንክፍ ኮይኑ እየ ዝረኽቦ ኣነ። ያ፣ ፅቡቕ ጌርካ ገሊፅካዮ ኣለኻ። ያ፣ ማለትሲ ኩላትና ከምዚ ዝበልካዮ እቲ ፅቡቕ ናህናስ ክነውፅኦ ክንክእል ኣለና። ከም ኣፍሪቃውያን መጠንሲ ፅቡቕ ፅቡቕ ናይ ኣፍሪቃውያን ክነውፅእ ክንክእል ኣለና። ሓንቲ ከዓ እንታይ እስከ ኩሉ ግዜ ኣፍሪቃሲ ኣብ ድሕሪት ናይ ምዕባለ ገይሮም እዮም ዝገልፅዎ። ድሕሪት ከም ዘላ ገይሮም እዮም ዝገልፅዋ። ሕጂ ኣፍሪቃ ጥራይ ኣይኮነትን ተገዚኣ፣ በዓል ኤስያ ተገዚአን፣ ደቡብ ኣሜሪካ ተገዚአን፣ ገለ ክፋላት ናይ ኤውሮጳ እውን ተገዚአን፣ ገለ ገለ ከዓ እስኻ ትውስኸለን ኢኻ። ስለምንታይ እዩ ንሕናስ ድሕሪት ናይ ምዕባለ ኮይና? ካብ ምንታይ እዩ ኸ ከምኡ ኮይኑ ኢልካ ትሓስብ? ያ፣ I think ብሪሊየንት ሕቶ እዩ እዚ። መብዛሕትኡ ግዜ ኣፍሪቃ ድሕሪ ካልኦት ክፍለ ዓለማት እያ። ዳርጋ ኣነ ዩኒቨርሲቲ ክመሃር ከለኹ ኣብቲ ቢዝነስ ክላስስ ኤግዛምፕልስ ናይ ኣፍሪቃ ብናይ ድኽነት ጥራይ ዝመፅእ። ሶ ገለ ገለ ፕሮፌሰራት ካብ ምሕር ስክፍታ ነታ ኣፍሪቃ ጃምፕ ይገብርዋ ነይሮም። ምክንያቱ ንዓይ ሕማቕ ክስምዓኒ ኢሎም ክብሪ ስለ ዝነበሮም ኣብ ልዕሊ ማለት እዩ። ሕጅስ ብጣዕሚ ኢኻ ትሓዝን። ዳርጋ ኣብሰንት ኮንቲነንት እያ ዝብልዋ፣ ዘኮረት ኮንቲነንት እያ ትበሃል። ኣብ ናይ ምዕባለ፣ ኣብ ናይ ቴክኖሎጂ፣ ኣብ ናይ ቢዝነስ የላን ኣፍሪቃ። ሕጂ እዚ ስለምንታይ ከምዚ ኮይኑ ብዙሕ ትንተናታት ይወሃቦ። ንኣብነት መግዛእቲ ኣፍሪቃ ብርቱዕ ዝኾነ ወይ ከዓ ሃሳዩ ዝኾነ መግዛእታዊ ታሪክ ኣለዋ። ኣነ ግን ኩሉ ግዜ ካብቲ ኤክስኪውዝ ንሕና ንገብሮ ወይ ንመርፆ ቁሩብ ውፅእ ክንብል እየ ዝደሊ። ምክንያቱ ኣፍሪቃ ጥራይ ኣይኮነን ተገዚኣ። ኤስያውያን ሃገራት በዓል ማሌዥያ፣ ሲንጋፖር፣ ቻይና እውን ብዓብዩ፣ ህንዲ፣ ዳርጋ ዝበዝሓ ሃገራት ናይ ኤስያ ተገዚአን ነይረን እየን። ዝበዝሓ ሃገራት ናይ ደቡብ ኣሜሪካ ተገዚኡ ነይሩ እዩ። ኣብ ኤሮፓ እዚ ራሽያ ወይ ሶቪየት ዩኒዮን ንመብዛሕትኡ ክፋል ናይ ኤሮፓ ክሳብ ፍርቂ ናይ ጀርመን እውን ሒዞሞ ነይሮም እዮም። ስለዚ ብዙሓት ሃገራት መግዛእቲ እውን ኣስተማቒረን እየን። እቲ እንኮ ንኣፍሪቃ ድሕሪት ዘትረፋ ግን መግዛእቲ ምንባራ ጥራይ ኣይኮነን። ልክዕ ከም ኣብ ዝተገዝኣ ዋላ ካብ ውሽጢ ኣፍሪቃ ክሳብ 94 ሩዋንዳ፣ ኣብ 90ታት እዛ ሩዋንዳ ትበሃል ሃገር ሕጂ ተስፋ ናይ ኣፍሪቃ ትበሃል ዘላ፣ ንሳ እውን እቲ ዝኸፍአ ታሪክ ናታ ኣብ 90ታት የጋጢማ። ኣብ 1990 ድሕሪ ኤርትራ እያ ከም ሃገር እውን ኦርጋናይዝድ ኮይና እዛ ሃገር እዚኣ። እንታይ የርእየና እዚ ግን? መዓስ ናፅነት ረኺብካ ወይ መግዛእቲ ጥራይ ኣይኮነን ፀገም ናይ ኣፍሪቃ። ናይ ኣፍሪቃ ኣብ ኤክስኪውዝ ተሓቢኣ ስለ ትነብር ደኣ እምበር ምስኣ ድሕሪኣን ቅድሚኣን ናፅነት ዝረኸባ ኩለን ክምዕብላ ክኢለን እየን። ኣነ ኣብ መወዳእታ ካብ ናተይ ትዕዝብቲ ክሪኦ ከለኹ ኣብዚ ግዜ እዚ እተን ካልኦት ዝማዕበላ ሃገራት ብዙሕ ግዜ ብዛዕባአን ከንብብ ከለኹ ፍሉይ ፀጋታት የብለንን። ወይ ነዳዲ ወይ ገለ መለ ገለ ፍሉይ ፀጋ ስለ ዝሃለወን ኣይኮን፣ ስለ ዘለወን ኣይኮነን ከምኡ ኮይና፣ ወይ ከዓ ኣብ ፍሉይ ቦታ ጂኦግራፊ ኣቀማምጣ ስለ ዘለወን ኣይኮነን ፍሉይ ዝኾነ ምዕባለ ከርእያ ዝኽኣላ። እታ እንኮ ኣብ ኩለን ትረአ ዋላ ብብዙሕ መፅናዕቲ እውን ትድገፍ መርሕነት እዮም ዝብሉ። ናይ ኣፍሪቃ ድሕሪት ምትራፋን እተን ዝምዕብላ ዘለዋ ሃገራት ንቕድሚት ምኻደንን ኣብ መወዳእታ እቲ ቀላሲ ነጥቢ ኣብ መርሕነት እዩ ዝተርፍ። እንታይ ይብል ሓደ ዓብዪ ክኢላ ናይ ኣፍሪቃ? ንኣብነት ሻንኬሎ ወይ ፊስቶ ውሰድ። ሓደ ፊስቶ ክትመልኦ ማይ ምልኣዮ ይብሉኻ። ካብ ገለ ጓሪኻ ትመልኦ ኣለኻ እቲ ፊስቶ። እቲ ፊስቶ ብታሕቲ ቀዳድ ተኾይኑ ክንደይ ግዜ ኢኻ ክትመላለስ ዘለካ? ኣይውዳእን። ያ፣ ክሳብ ደኺምካ ትገድፎ ማለት እዩ። ኣይክትመልኦን ኢኻ ድማ። ስለዚ ሓደ ናይ ኣፍሪቃ ነገር ዝገበርካ እንተገበርካ ክሳብ እቲ ፊስቶ ብታሕቲ ዘይተሸፈነ ክተርፍ እዩ። ክንደይ ፀጋታት ናብ ኣፍሪቃ ይኸይድ። ጥዑይ መርሕነት ስለ ዘየለ እቲ ዘዝመፀ ፀጋታት ሽርብ ኢሉ ይተርፍ። ኣብቲ ልምዓት ናይቲ ዓዲ ይውዕልን እዩ። ስለዚ እቲ ዝዓበየ ፋክተር ኣነ ካብ ናተይ ትዕዝብቲ፣ ካብኡ ካልእ ብዙሕ ሪዝንስ ኣለዎ እንድዩ። ሓደ ካብቲ ጉልሕ ኢሉ ዝረአ ግን ሓንቲ ድኻ ነይራ ሃገር ሓፍ ክትብል ትርእያ ድሕሪ ዝተወሰነ ግዜ። እቲ መብዛሕትኡ ክትሪኦ ከለኻ እቲ ኣብ መርሕነት እዩ ዝተርፍ። ብቁዕ መርሕነት ተረኺባ እታ ሃገር ተራ ኣለዎ፣ ዓቢ ተራ ኣለዎ፣ ይፃወት እዩ። የስ፣ ቀላሲ ተራ ዘለዎ እሱ እዩ። እንድሕሪ ብቁዕ መርሕነት ኣለዋ ሓንቲ ሃገር ብዘየገድስ ዋላ ኣዝያ ድኻ እንተኾይና ብኩሉ ፀጋታት ንሃገር ዘማዕብላ ቀዳማይ ፋክተር ክንፈልጦ ዘለና ባህርያዊ ሃብቲ ኣይኮነን። ንሃገር ዘማዕብላ ሰብ እዩ። ሂውማን ካፒታል ይብልዎ። ሰብ ከዓ ንክምዕብል እንተኮይኑ ፅቡቅ ዝኾነ መርሕነት ክህልዎ ክኽእል ኣለዎ። ኦርጋናይዝ ክትገብሮ ኣለካ። እንተዘየለ ሰብ እንስሳ እዩ፣ ወላ ሓንቲ ይገብርን እዩ፣ ክዕኑ ጥራይ ዝውዕል። ብኣገባብ ተደይሒዝካዮ ሰብ፣ ተደየምሂርካዮ፣ ተደየንቂሕካዮ ወላ ሓንቲ ለውጢ ይገብረልካ። እዘን ምዕቡላት ሃገራት ኩለን እንተጠሚትካየን ሓንቲ ነጥቢ እያ ንኩለን ማዕረ ትገብረን። ሕብረተሰበን ምዕቡል እዩ፣ ነቂሑ እዩ። እቲ ዝዓበየ ኢንቨስትመንት ናቶም ኩሉ ግዜ ኣብ ሕብረተሰቦም እዩ። ስለዚ ፍሉይ ባህርያዊ ፀጋታት ክህልወካ ይኽእል፣ ክህልወካ ይኽእል፣ ከይህልወካ ይኽእል። እንተለካ ፅቡቕ እዩ፣ ሕማቕ እዩ ይብል ኣለኹን። እቲ ዝዓበየ ፋክተር ንኣፍሪቃ ድሕሪት ዘትረፋ ግን ብቁዕ ዝኾነ መርሕነት ስለ ዘይረኸበት እያ። እተን ሓደ ሓደ ንዝተወሰነ ግዜ ፅቡቕ መርሕነት ዝረኸባ ሃገራት ትርእየን ኢኻ፣ ኩሉ ዕብላ፣ ኩሉ ዕብላ እናረኣኸየን ኣብ ሓፂር ግዜ ይልወጣ። ኣንፎርቹነትሊ እቲ ዘሕዝን ክፋል ናይ ኣፍሪቃ ኩሉ ግዜ ዝሃስይዋ፣ ንድሕሪት ዝመልስዋ፣ ዘደንቁርዋ፣ ዘባድምዋ ጥራይ እያ መርሕነት ትረክብ። እምበር ቀሊል ዓመታት ኣይገበረት ናፅነት ካብ ትረክብ። ካብ 60ታት ጀሚርካሲ ድሮ ከባቢ 80 ዓመት ኮይኑ ኣሎ። 60 ዓመት ገይረን ኣለዋ ሃገራት ኣፍሪቃ መጀመርያ ናፅነት ዝረኸባ። ጀርመን፣ እዛ ጀርመን እኮ ክሳብ 90ሲ ተመቓቒላ እያ ነይራ። ኣብ 90 እያ መፅያ እዚ ሱፐር ፓወር ናይ ዓለም ኮይና ዘላ። ቻይና ከም ኣፍሪቃ ድኻ እያ ነይራ። ክሳብ 80ታት ድኻ እዮም ነይሮም። ሕማቕ መርሕነት ነይርዎ። ሕማቕ መርሕነት ክሳብ ክንደይ ኣብ ድኽነት ከም ዘንብረካ ቻይና ህያው ኣብነት እያ። መርሕነቶም ቀይሮም ሲስተም ናይ ምሕደርኦም ምስ ቀየሩ ኣብ 30 ዓመት፣ ኣብ 40 ዓመት ዘምፅዎ ለውጢ ኣሜሪካ ኣብ 300 ዓመት ዘምፅኦቶ ክኸውን ክኢሉ ኣሎ። ስለዚ እቲ ዝያዳ ብቁዕ መርሕነት። መርሕነት ማለት ከዓ ናይ ግድን ዴሞክራሲ ማለት ኣይኮነን። ፅቡቕ እዩ ርትዓውን ዴሞክራሲያውን ሲስተም ክህልወካ። ብዙሓት መፅናዕቲ ናይ ዴቨሎፕመንት ዝገብሩ ግን ዲሞክራሲ ከም ክራይቴርያ ሓደ ብቁዕ ረቋሒ ንምዕባለ ኣይብልዎን እዮም። ናፅነት ናይ ዜጋታት ክህሉ ኣለዎ፣ ግን ነፍሲ ወከፍ ባህሊ፣ ነፍሲ ወከፍ ሃገር ናቱ ምሕደራ ክህልዎ ኣለዎ፣ ናቱ ኣገባብ ክረክብ ክኽእል ኣለዎ። ስለዚ ብዘየገድስ እንታይ ዓይነት ሲስተም እዩ ዘድልየካ፣ ንሃገር ዝኸድም ንረብሓ ህዝቢ ዝሰርሕ መርሕነት ተዘይብላ ሃገር ግን ዘለዋ ፀጋታት ይኹን ብዘየገድስ ኣበይ ቦታ ኣላ፣ ኣብ ኤሮጳ ከለዋ ድኻታት ሃገራት ኣለዋ ብሰንኪ መርሕነተን። እተን ጥዑይ መርሕነት ዘለወን ሃገራት ከም በዓል ስዊትዘርላንድ ዚሮ ሪሶርስ ከለዋ ጥርዚ ናይ ዓለም ይነብራ ኣለዋ። ስለዚ እቲ ኣብ መወዳእታ ንኣፍሪካ ድሕሪ ካልኦት ዘትረፈና ብካልኦት ከም ንነዓቕ ዝገብረና ዘሎ መርሕነትና ብቁዕ ስለ ዘይኮነ። ሕጂ እውን እኮ እዞም ሳይንቲስት ዝበልዎ ንዓና ዳይ ፀላዕላዕ ኣቢልና እምበር እኮ ኣፍሪካውያን መራሕቲ ንዑ ተው ይብሎም፣ ኣይክልክሉን እዮም ከማን። ኤክስፐሪመንት ክንገብረልኩም፣ ኣናፁ ሒዶምና ኣብ ሰብኩም ኤክስፐሪመንት ክንገብር ዝብልዎ ርግፀኛ እየ ሓደ 10% ናይ ኣፍሪካ ምተቐበልዎ ነይሮም ተኣርስቲ። ምክንያቱ ብህዝቦም ኣይግደሱን እዮም። ብህዝቡ ዝግደስ እንተዝኸውን ከምዚ ኣይምተናዓቕና። መራሕትና ንህዝቦም ኣቐዲሞም ምእንቲ ህዝቦም ዝጉህዩን ዝቃለሱን ነይሮም እንተዝኾኑ ናይ ኣፍሪካ፣ ኣፍሪካ ዝብሎም ዘላ እንታይ ምኾነት? ስደትና እውን ኣይምበዝሐን ነይሩ። ስደትና ኣይምበዝሐን፣ ኣብ ዝኸድናዮ ኣይምተናዓቕናን። እቲ ዘሕዝን ክፋል ናይ ኣፍሪካ እንታይ ድዩ? ናብ ሃገርካ እውን እኮ ኢኻ ክብረት ዘይብልካ። ዝኾነ ኣፍሪቃዊ ናብ ካልእ ኣፍሪቃ ምስ ከደ ክብረት የብሉን። ፃዕዳ ናብ ካልእ ኤውሮጳዊ ሃገር ድዩ ገለ ምስ ከደ ከም ሰብ ክብረት ኣለዎ፣ ኩሉ ግዜ ሪስፔክትፉል እዩ። ፃዕዳ ኣብዚ ክብረት ኣለዎ፣ ኣብ ኣፍሪቃ ምስ ከደ ካልእ ልዕሊኻ ክብረት ኣለዎ። እቲ ዘሕዝን ክፋል ናትና እዚ እዩ። ኣፍሪቃዊ ኣብ ጎረቤት ሃገሩ ኣይከብር፣ ኢቭን ኣብ ሃገሩ እውን ኣይከብር እዩ። ካብ ሃገሩ ሲ፣ ሓደ ኣፍሪቃዊ ንሃገሩ ምስ ከደ ፃዕዳ ቅድሚኡ ይስራዕ። እዚ ብጣዕሚ ቃንዛ እዩ። ስለዚ እዚ ድማ እቲ ሲስተም ንሕና ዝፈጠርናዮ እዩ ከምዚ ገይሩና። ነዚ ክንቅይሮ ተኾይና ፃዓዱ ፀሪፎምና ኢልና ክንፀላዕላዕ ንብል ሲስተምና ባዕልና ክንቅይሮ ኣለና፣ ሽግርና ባዕልና ክንፈትሕ ክንክእል ኣለና። ክሳብ ኣብኡ ዘይበፃሕና ግን ከምዚ ኢና ኮይንና፣ ከምዚ ኣጋጢምና ክንብል ኩሉ ግዜ ክንቁዝም ክንነብር ኢና ይብል። ዘሕዝን እዩ ግን ሓቂ እዩ ከዓ። ያ። ኣነ ነዋሕ መልሲ ይበል። ብጣዕሚ ፅቡቅ ጌርካ ገሊፅካ። ምክንያቱ፣ ኣብ ብምሉአን ዋላ ዜናታት ድዩ ዋላ ገለ ድዩ እቲ ዝኸፍአ ክፋላት ናይ ኣፍሪቃ እዩ ዝነግረካ። ድኽነትካ ድዩ፣ ብዝሕናትካ ድዩ፣ ሕማም፣ ገለመለ ብዙሕ ነገራት እዩ። ድሕግዝ እውን ሰብ ኣሎ። ከምዚ ምሻለካ ብውልቁ ክሕግዝ ዝደሊ፣ ሰናይ ነገር ክገብር ዝደሊ። ግን ብብዝሒ ለንቅነው ንዓኻ ከምኡ ክብለካ ቀኒየ። ስለምንታይ እቲ ፅቡቅ ናይ ኣፍሪቃ ዘየውፅዎ? ስለምንታይ እቲ ሕማቅ? ሕማቅ ጥራይ እዩ ክሰርሕ ዝኽእል፣ ሕማቅ ጥራይ ሰብ ክርኢ ዝኽእል ትብለኒ ነርካ። እዚ ከዓ ብጣዕሚ ከምዚ ሕማም ኮይኑ እዩ ዝስማዓካ። ምክንያቱ ፅቡቅ ነገር ሲ ንውሽጥኻ ፅቡቅ ነገር ክትመልኦ፣ ፅቡቅ ነገር ክትሰምዕ፣ ፅቡቅ ነገር ክትርኢ ደስ ትብለካ ከም ሰብ መጠን ማለት እዩ። ግን ኤኒወይ ፅቡቅ ጌርካ ገሊፅካለይ። ኣይ ሆፕ ተረዲእና እውን ኣብቲ ዝለዓለ ደረጃ ንክንበፅሕ ንነብስና ሲ ባዕልና ክነነቃቕሓ ተስፋ ይገብር። ግን ንሕና ኸ እንታይ ክንገብር ንኽእል? ምሻሎ ከም ሰብ መጠን ሲ እንታይ ኢና ክንገብር ንኽእል? ወይስ እንታይ ክትመኽረና ትኽእል? ምሻሎ እዚስ ተባሂሉ እዩ፣ ኦኬ፣ ኢሎምዎ ደሎ። ንሕና ኸ እንታይ ኢና ክንገብር ንኽእል? ያ፣ ያ። ቲንክ እቲ ኣብ መወዳእታ፣ ብዛዕባ ሽግር ናይ ኣፍሪቃ ዝዛረብ ውሑድ ኣይኮነን። ያ፣ ብጣዕሚ። ፀገም ናይ ኣፍሪቃ ዘርከበ ይበል ዝብሎ፣ ምክንያቱ፣ ናይ ኩሉ ግራት እዩ እሱ። ብዛዕባ ኣፍሪቃ፣ ፀገማታ ንክትዛረብ ከይሓሰብካ ሰለስተ መፅሓፍ ክትፅሕፍ ትኽእል ኢኻ። ምክንያቱ መዓት እዩ። ሽግራት ናይ ኣፍሪቃ ይውዳእን እዩ። መፍትሒ ናይ ኣፍሪቃ ንዝብል ኣርእስቲ ግን፣ ኣብ ሒደት ቃላት ኢኻ ጠጠው ክትብል ትኽእል። እቲ ሓሳብ ኣሎ፣ ኣብ ግብሪ ከተብፅሖ ግን ፀገም ኣሎ። ስለዚ ኣነ ድማ ብዓቕመይ ወይ ከዓ ንሕና ብዚ ንገብሮ ነቲ ዘሎ ሽግር ንምጉላሕ ጥራይ ዘይኮነሲ ብዓቕምና ኸ እንታይ ክንገብር ንኽእል እቲ ዘሎ ነገር ንክቕየር። መብዛሕትኡ ሰብ ዋላ ኣፍሪቃዊ ሕጂ ብደገ ዘሎ ክትሪኦ ከለኻ ብዛዕባ ጸዓዱ ወይ ብዛዕባ ኤውሮጳውያን ብዛዕባ ኣሜሪካውያን ኣዝዩ ኔጌቲቭ ዝኾነ ኣረዳድኣ፣ በዲሎምና እዮም። የስ፣ ኣነ ኣይበደሉናን ወይ ኣይዘመቱናን ይብል ኣለኹን። ቅቡል እዩ እሱ። ተዛሪብካ ግን እንታይ ይመጽእ? እቲ ቀንዲ ንብደል ዘለና እኮ ህዝብና እውን ወይ እቶም መራሕትና እውን ምስኦም ስለ ዝሰርሑ ዘለዉ እኮ እዩ። ስለዚ መሰረታዊ ክንገብሮ ዘለና እቲ ኣፍሪቃ ካብ ዘላቶ ዓዘቕቲ ክትወፅእ እንተኾይና ንቕሓት የድልየና ኣሎ። The number one thing ንሕና ክንገብሮ ዘለና ክንነቅሕ ኣለና። ንኣብነት እዛ ቪድዮ ንገብራ ዘለና ጸርፊ ናይ ኣፍሪቃ እንተንዛረብ ነርና፣ ክንዲ ኣብ ድንቁርና ገለመለን ሕማቕ ነገር እንተንገብር ነርና ብዙሕ ምተራእየት ነይራ። ጽቡቕ ናይ ኣፍሪቃ ወይ ጽቡቕ ነገር ክትዛረብ ተኽኢልካ ግን ሰብ ክሪኦ ኣይደልን እዩ። ዋላ ብቁዕ ምኽንያት ይኹን ክንደይ ኣሎ ሕጂ፣ ጸላዊ ዝኾነ ዘረባ ዝዝረብ ብዛዕባ ኣፍሪቃ ሰብ ኣይሪኦን እዩ። ከምዚ ናይ ሕጂ ኣፍሪቃውያን እንስሳታት እዮም መፈተኑ ክኾኑ እዮም እንተኢሉ ከዓ ዓለም ምሉእ ይሪኦ። እዚ ዋላ ንሕና እውን ክፋል ናይቲ ሲስተም ኢና። ንጥቕምና ንኽብርናስ ኣይንብገስን ኢና። ስለዚ ንኣፍሪቃ ክንልውጥ እንድሕር ኮይና ኣብ ኣበርክቶና እንታይ ክንገብር ኣለና? ነፍሲ ወከፍና ካብ ገዛና እዩ ዝጅምር። ኣነ ንስኽን ብዛዕባ ኣፍሪቃ ጽቡቕ ነገር ከም ጆርጅ ኣነሲ ጽቡቕ ኣብነት ናይ ኣፍሪቃ ክኸውን ኣለኒ። ነብሰይ ከንቅሕ ኣለኒ። እቲ ቀንዲ ጸገም ናትና ትምህርትን ደይ ንቅሓትን እንድሕር ኢልና ካብ ነብስኻ እዩ ዝጅምር። ኣነ ንስኽ እንድሕር ነቒሕና ክልተ ሰብ ጎዲሎም ኣለዉ ኤርትራ ካብቲ ኣፍሪቃ ካብቲ ቁርናን ገለ ትበሃል ዘላ ክልተ ሰብ ቁሩብ ወፂኦም ኣለዉ ማለት እዩ። ካልኦት ሰባት ከምኡ። ስለዚ ኩልና እቶም ሰባት ንእሽተይ ጽልዋ እውን ዘለና ሕብረተሰብና ክነቅሕ ክንብገስ ኣለና። ነፍሲ ወከፍና ኣፍሪቃ ሲ ኣብ ዝሓለፈ 2018 19 ሲ ካብ ካልኦት ወፃእተኛታት ኢንቨስት ዝገበሩላ ኢሎምኪ ዝዓበየ ገንዘብ ብሓወላ ገንዘብ ከይድዋ ይብላ ኣሎ። ደገ ዝቕመጥ ኣፍሪቃዊ ንኣፍሪቃ ዝሰዶ ገንዘብ ዝኾነ ይኹን ናይ ምዕባለ ፕሮግራማት ናይ ዓለም ክንዱ ይከውን እዩ። እቲ ዝዓበየ ጸገም ግን ንዚ ኩሉ ገንዘብ እውን ኦርጋናይዝ ጌርና ስለ ዘይንሰዶ ለውጢ ይገብር። ስለዚ እንታይ ክንገብር ኣለና? ክንሓስበሉ ክንክእል ኣለና። ብፍላይ ንሕና ሕጂ እቶም ኤርትራውያን ጉዳይ ዓድና ስለ ዘይተረጋግኣልና ብዛዕባ ምዕባለ ናይ ሃገርና ንኽንሓስብ የሸግረና ኮይኑ ኣሎ። እቲ ዕላማ ግን ኤርትራ ንኣብነት ካልእ ኣይመድለየን ነይሩ። ደገ ዘሎ ህዝባ ጥራይ ማእኸላ፣ ደገ ዘሎ ህዝባ ጥራይ ማእኸላ። ምኽንያቱ እቲ ገንዘብ ናብኡ ስደት ዘሎ ገንዘብ ቀሊል ገንዘብ ኣይኮነን። ብዙሕ ምዕባለ ክገብር ይኽእል እዩ። ካብ ኩልኻ ወርሓዊ ትሰድድ በብ5 በብ10 ኮይንካ ነፍሲ ወከፍ ሰብ ኣብቲ ዝዓበየሉ ከባቢ ዝኾነ ትካል እንተዝገብር ካልእ ምዕባለ ዝበሃል እኮ ካልእ ትርጉም የብሉን። ነገራት ክትፍውስ ትኽእል ኢኻ። ኤግዛክትሊ። ነፍሲ ወከፍ ሰብ ሓሙሽተ ነርሳት ዘለዋ ኣብ ኣሜሪካ ተሓጋጊዞም ሕክምና ክኸፍቱ ይኽእሉ። ካብቲ ከባቢኦም ዘሎ ካልኦት ኣብ ገለ ጽላት ዝሰርሑ ዘለዉ ተሓጋጊዞም ሓንቲ ትካል ኣብቲ ከባቢ ዓዶም ገብሩ ይኽእሉ። ስለዚ እታ ትግበር ዘላ ትካል ንክንደይ ሰባት ናይ ስራሕ ዕድላት ክትፈጥር እያ። ኩሉ ግዜ ካብ ጻዕዳን ካብ ኤውሮጳውን ካብ ኣሜሪካውን ክንልምን ክንነብር ኣይንኽእልን ኢና። ናይ ባዕልና ዕድላት ንህዝብና ክንፈጥር ክንብገስ ንክእል ኣለና። እዚ ድማ ከምዚ ክትዛረበሉ ከለኻ ቲዮሪ ወይ ሳክት ስነ ሓሳብ ጥራይ ዝመስል ኣይኮነን፣ ክግበር ዝኽእል እዩ። ነፍሲ ወከፍ ሰብና፣ ነፍሲ ወከፍ ነዛ ቪድዮ ዝርኢ ዘሎ ብነፍሱ ኦኬ ኣብ 5 ዓመት እንታይ ፕሮጀክት ክገብር ይኽእል ክብል ኣለዎ። 5 years ካብ ሎሚ ጀሚረ ኣብ 5 ዓመት ክንደይ ሴቭ ገይረ እሞ ኸዓ ምስ ኣሕዋተይ፣ ምስ ኣሓተይ፣ ምስ ደቂ ሓቦታተይ፣ ደቂ ሓትኖይ፣ ደቂ ገዛውተይ፣ ደቂ ዝፈልጦምን ኣዕሩኽተይን ኮይና ሲ እንታይ ክንገብር ንኽእል ኣብታ ዝዓበናላ ከባቢ? የስ ኣብ ኤርትራ እሞ እንታይ ኣሎ ክትብሉ ኢኹም ብዙሓት። ብርግጽ ከምኡ ኢሉ ዝነብር ሲስተም ግን የለን። ክቕየር እዩ። ክቕየር እዩ። ደሓር ካብ ብዛዕባ ኣፍሪቃ ኢና ንዛረብ ዘለና። ኤርትራ ጥራይ ኣይኮነ። ኤርትራ ክፋል ናይ ኣፍሪቃ እንድያ። ብዓብዩ ግን ብዛዕባ ኣፍሪቃ እውን ክንሓስብ ኣለና። ምኽንያቱ ቀዳምነት ብዛዕባ ኤርትራ ኢና ንሓስብ ወይ ብዛዕባ እቲ ከባቢና ኢና፣ ቀርኒ ኣፍሪቃ ኢና ንሓስብ ዘለና። ኦኬ ይርዳእኒ። ብሓፈሻ ግን ብኣፍሪቃ ምሕሳብ እውን ሕማቕ ኣይኮነን። ስለዚ ነፍሲ ወከፍና ካብዚኣ ሕጂ ድሕሪ 3 5 ዓመት እንታይ ክገብር ይኽእል ኣነ? ቀዳማይ ክትገብሮ ትኽእል ክትመሃር ኣለካ። እዛ ቪድዮ እዚኣ ክትሪኣ ከለኻ ክግበር ከም ዝኽእል ኣሚንካ ክትሰምዓ ኣለካ። ምኽንያቱ ንስኻ ወይ ንስኺ ዓቢ ለውጢ ክትገብሩ ትኽእሉ ብሓደ እንድሕር ኮይና። በይንና ሜይቢ ክኸብደና ይኽእል። 5 10 ሰብ ኮይና ኣዋሊልና 50,000 ድዩ 100,000 ጌርና ትካል ክንገብር ንኽእል። ትካል ክብል ከለኹ ድኳን ኣይኮነን። ፋብሪካ ክንከፍት ንኽእል። እንዳ ክዳውንቲ ክንከፍት ንኽእል። እንዳ፣ I don't know፣ እንዳ መዐሸጊ ናይ ዝኾነ ሕርሻታት ዓበይቲ ክንገብር ንኽእል። ስለዚ ብሓደ ኮይንና ክንሰርሓሉ ንኽእል ፕሮጀክትታት ክንገብር ክንክእል ኣለና። ዝኾነ ገዛ ክትሰርሕ ከለኻ መጀመርያ እቲ ስእሊ ኣብ ወረቐት እዩ ዝሰኣል። ተወዲኡ እዩ ድሓር ኣብ ገዛ ኣብ ተግባር ዝኸውን። ቢዝነስ እውን ከምኡ እዩ። መጀመርያ ኣብ ርእስና ክንስእሎ ክንክእል ኣለና። እቲ ሓሳብ ክንመያየጠሉ፣ ሂን ምሂን ክንበሃሃል ክንክእል ኣለና። ነዚ እንድሕር ጌርና ኣብ ዓድና ርትዓውን ሕጋውን ቅዋማውን መንግስቲ ምስ ዝመጽእ ነቲ ዓድና ምልማዕ ኩሉ ሰብ ሓላፍነት ወሲዱ ንሃገርና ጥራይ ዘይኮነስ ንከባቢ ሃገርና እውን ከነልምዕ ከም ንኽእል ይኣምን። ስለዚ ነፍሲ ወከፍ ሰብ ነቲ ዝጥቅኦ ዘሎ ሰብ ከንቅሕ ክኽእል ኣለዎ። እንተነቂሕና ጥራይ ኢና ሽግር ናይ ኣፍሪቃ ክእለ ዝኽእል። እቲ ንቅሓት ድማ ካባና እዩ ክመጽእ ዘሎ። ካብ ካልኦት ተፈቲኑ እዩ፣ ተፈቲኑ ኣይሰርሐን። ስለዚ ኩሉ ግዜ ነቲ ኔጋቲቭ ዝበሉና ንዑ ከነስተማስል ብዛዕባኡ መጽሓፍቲ ክንጽሕፍ ካብ ንውዕል ንዑ ክንልውጥ ካብ ብንእሽተይ ስጉምቲ እዛ ቪድዮ ንገብራ ዘለና ንእሽተይ ተበግሶ እያ። እዛ ንእሽተይ እዚኣ ግን ካብ ብዛዕባ ጸዓዱ ምምራር 10 ፔጅ ምጽሓፍ ዝበለጸት እዚኣ እያ። ምኽንያቱ 10 ሰባት እውን ነዚኣ ቪድዮ ርእዮም ኣብ ጽቡቕ ሓሳባት ገጾም ክብገሱ ተስፋ ይገብር እንዴ። ንሕና እውን ከምኡ ስራሕና እንድሕር ከምኡ ጌርና እዩ ከዓ እቲ ንደልዮ ዘለና ዓወት ክብጻሕ ዝኽእል ዝብል እምነት ኣለኒ። ንስኹም ክትውስኽሉ ትኽእሉ። ያ ብጣዕሚ እንታይ እስከ ክሓስብ ጸኒሐ፣ ሓንቲ ኢድን ብዙሓት ኣእዳውንስ ብዙሕ ስራሕ እየን ክሰርሓ ዝኽእላ። ሓደ ሓሳብን ናይ ሓደ ሰብ ሓሳብን ናይ ብዙሓት ኣርባዕተ ሓሙሽተ ሓሳብን ሲ ዝተፈላለየ ዓይነት ሓሳባት ከምፅኡ ይኽእሉ እዮም፣ ዝተፈላለየ ዓይነት ስራሓት እውን ክሰርሑ ይኽእሉ እዮም ብሓንሳብ ኮይኖም ማለት እዩ። ብሓደ ተጠሚርካ ከምዚ ግሩፕ ኮይንካ ማለት እዩ። እዚ ከዓኒ ብሓቂ ክንገብሮ ንኽእል ኢና። ምሻሎ ከምዚ ዋላ ንስኹም ትሰርሕዎ ዘለኹም ብግሩፕ ኮይንኩም፣ እሱ ቀሊል ስራሕ ኣይኮንኩም ትሰርሑ ዘለኹም። ንስኹም ንባዕልኹም ኣብነታውያን ኢኹም። ብሓንሳብ ኮይንኩም ግሩፕ ኮይንኩም ትፋለጡ መማህርቲ ዕሩኽ ዝነበርኩም። እዚ እውን ሓደ መዓልቲ ክንዛረበሉ ኢና። ንሎማዓንቲ ብዛዕባ እቲያ ዝነበረት ክተዛርብ ዝቐነየት ብዙሕ ቅሬታታት ዝነበረና፣ ንሕና እውን ብወገንና ከም ዝበልናኩም ብጣዕሚ ቅሬታት ነርና። ኩላኻትኩም እውን ሓቲትኩምና ኢኹም፣ ንጆርጅ እውን ፅሒፍኩም ነርኩም፣ ቪድዮ ደይ ትገብር ብዛዕባ እዚ ኢልኩም፣ ዋላ ኣብ ዩቱብ እውን ፅሒፍኩምና ነርኩም። ንዓኣ ክንምልስ ኢልና ኢና ነዛ ቪድዮ እዚኣ ሰሪሕናያ እያ። ምናልባት ተጋገናዮ ነገር ክህሉ ይኽእል እዩ፣ ከም ሰብ መጠን ክትእርሙና እውን ንደሊ ኢና፣ ደስ እንዳበልና ማለት እዩ። ኣብ ታሕቲ እቲ ነቐፌታትኩምን ሃናፂ ርእይቶታትኩምን ክንፅበየኩም ኢና። ክሳብ መወዳእታ ከዓ ስለ ዝተኸታተልኩምካ ካብ ልቢ ኢና ነመስግነኩም። ኣብ ካልእ ቪድዮ ብኻልእ ትሕዝቶ ክሳብ ንመፃኩም ከዓ ሰሰናይ እግዚኣብሔር ብምሕረቱ ይጠምተና። ቻው። ቻው።